ሕብረት ኤውሮጳ ግብረ ሽበራዊ ፕሮፓጋንዳ ብቕልጡፍ ንምድምሳስ ዘኽእሎ ሜላ ክገብር ብምስምማዕ ኣብ ስራሕ ክኣቱ ወሲኑ። መንግስቲ ኣሜሪካ ሰራዊት ኤርትራ ኣብ ውግእ ትግራይ ኢትዮጵያ ከም ዝተሳተፈ ጭቡጥ መርትዖ ረኺበ ብምባል ብቕልጡፍ ካብ መሬት ኢትዮጵያ ክስሕብ ኣተሓሳሲቡ። ሰላም ክቡራት ተኸታተልቲ መደብና፣ ንሎሚ ዝተዳለዉ ገለ ካብ ዜናታት ኣርእስታቶም ክትሰምዑ ጸኒሕኩም። ናብ ዝርዝር ክእትወኩም እየ። ምሳኹም ዘለኹ መሓሪ ብርሃም። ናብ ዝርዝር ናይ ሎሚ ዓርቢ ዜና ዕለት 11 ታሕሳስ 2020 ከቕርበልኩም እየ። ሕብረት ኤውሮጳ ብመገዲ ማዕከናት ዜና፣ ብፍላይ ከኣ ብማሕበራዊ መራኸቢ ብዙሓን ንግብረ ሽበራዊ ንጥፈታት ብዝምልከት ዝፍነዉ ናይ ፕሮፓጋንዳ ፈነወታት ንምቁጽጻር ዘኽእሎ ኣሰራርሓ ነዊሕ ክመያየጠሉ ድሕሪ ምጽናሕ፣ ኣብዚ ሰሙን እዚ ኣብ ሓባራዊ ስምምዕ ብምብጻሕ ናብ ተግባራውነት ክሰጋገር ወሲኑ። መሰረት እቲ ሓበሬታ፣ ዝኾነ ንግብረ ሽበራዊ ንጥፈታት ዘተባብዕን ዘቃልሕን ፕሮፓጋንዳዊ ጎስጓስ ገና ኣብ መዓላ ከይወዓለ እንከሎ ጥራይ ዘይኮነ፣ ኣብ ፈነወ እንተበቒዑ ከኣ ብቕልጡፍ ንምድምሳስ ግብረ ሽበራ ንምክልኻል ፍቱን መድሃኒት እዩ ኢሉ ከም ዝኣምን ካብ ርእሰ ከተማ እቲ ሕብረት ዝወጸ ሓበሬታ ኣመልኪቱ። ኣቐድም ኣቢሉ ብዚ ሕቶ እዚ ምስ መሰል ምዝራብን ምጽሓፍን ደቂ ሰባት ብምትእስሳር ብኸመይ ክተሓዝ ኣለዎ ኣብ ዝብል ሕቶ ኣባል ሃገራት እቲ ሕብረት ክካትዓሉ ከም ዝጸንሓ ዝዝከር እዩ። ሕቡራት መንግስታት ኣሜሪካ፣ ኤርትራ ኣብ ኲናት ትግራይ ምሉእ ብምሉእ ብዛዕባ ምስታፋ ኣብዚ ሰሙን እዚ ዝተረኽበ ስለያውን ቴክኒካውን ሓበሬታ ጭቡጥ ምዃኑ ብምሕባር፣ ሰራዊት ኤርትራ ብቕልጡፍ ካብ ትግራይ ክስሕብ ኣተሓሳሲቡ። እዚ ብወሃብ ቃል ቤት ጽሕፈት ወጻኢ ጉዳያት ኣሜሪካ፣ ስቴት ዲፓርትመንት፣ ንሮይተርስ ሎሚ ከም ዝሓበሮ፣ ሽሕ እኳ ፈደራላዊ መንግስቲ ኢትዮጵያን ኤርትራን ነቲ ምትእትታው እንተኸሓደኦ፣ ብወገን ኣሜሪካ ዘለና ጭብጥታት ግን ዘተኣማምን እዩ ኢሉ። በዚ መሰረት፣ ኣሜሪካ ካብ መሬት ትግራይ ዘሎ ዝኾነ ይኹን ኣባል ሰራዊት ኤርትራ ብቕልጡፍ ክስሕብ ተተሓሳስብ ብምባል እቲ ኣፈኛ ኣብ ዝሃቦ ሓበሬታ ኣመልኪቱ። መንግስቲ ኣሜሪካ ኣብዚ ሰዓት እዚ ሰራዊት ኤርትራ ኣብ ኲናት ምስታፉ ከም ሓደ ኣስጋኢ ምዕባለ ኢና ንጥምቶ ዝበለ እቲ መግለጺ፣ ስለ ዝኾነ ከኣ ኢና ሰራዊት ኤርትራ ካብ ትግራይ ብቕልጡፍ ክወጽእ ነተሓሳስብ ዘለና ኢሉ። ብዘይካዚ ኣብዚ ንልዕሊ ሓደ ወርሒ ኣቑጺሩ ዘሎ ብስም ምኽባር ሕጊ ተጀሚሩ ገና ዝቕጽል ዘሎ ውግእ ማእለያ ዘይብሉ ምግሃስ ሰብኣዊ መሰላት እውን ከም ዝተፈጸሙ መንግስቲ ኣሜሪካ ጭቡጥ ሓበሬታ ከም ዘለዎ ብምግላጽ፣ ኩሎም ሓይልታት ሰብኣዊ መሰላትን ዓለም ለኻዊ ሕግታትን ከኽብሩ ጸዊዑ። እዚ ከምዚ ኢሉ እንከሎ፣ ኣብ ዶብ ሱዳን ትግራይ ተረኺቡ ጸብጻብ ዝገብር ዘሎ ወኪል ሬድዮ ሽወደን፣ ኣብ መላእ ትግራይ ኲናት ይካየድ ከም ዘሎን ዋሕዚ ስደተኛታት ብቐጻሊ ናብ ሱዳን ይዕዘብ ከም ዘሎን ጸብጺቡ። እቶም ካብ ውግእን ግህሰት ሰብኣዊ መሰላትን ሃዲሞም ዝስደዱ ዘለዉ ተጋሩ ኣዝዮም ተጎዲኦም ከም ዝረኣዮም እውን እቲ ወኪል ዜና ሽወደን ሓቢሩ ኣሎ። ኣብ ሽወደን ነቶም ብደረጃ ሕብረት ኤውሮጳ ተቐባልነት ረኺቦም ዘለዉ ፊዘርን ባዮንቴክ ዝተባህሉ ክልተ ክታበት ኣንጻር ቫይረስ ኮሮና ናብ መዓላ ህዝቢ ንምውዓል ብመሰረት ተታሒዙ ዘሎ ሃገራዊ መደብ ብበዓል መዚ ጥዕና ሽወደን በብግዜኡ ዝግበሩ ዘለዉ ምድላዋት የወሃህድ ኣብ ርእሲ ምህላዉ፣ ኩለን ምምሕዳራት ዞባታት ሽወደን ንጠለባት ዘድሊ ዓቐን መዲቡ ይንቀሳቐስ ከም ዘሎ ሓቢሩ። ኩለን ዞባታት ሽወደን እቲ ዘድልየን ብዝሒ ዓቐን ምስ ረኸባ፣ ብመሰረት ንሓደ ሰብ ክልተ ዶዝ ዝዓቐኑ ክታበት መድሃኒት ክወሃቦ ብዝተወሰነ መሰረት ንዕኡ ዝመጣጠን ብዝሒ ክረኽባ ምዃነን ተፈሊጡ ኣሎ። ምስዚ ዝተኣሳሰር ዜና፣ ኣብ ወርሒ ጥሪ 2021 ኣብ መጀመርያ ደረጃ ምዕዳል ክታበት ዝውዕል 600,000 ክታበት ኣንጻር ቫይረስ ኮሮና ተዳልዩ ከም ዘሎ ይንገር። ሃገረ ስጳኛ ነቶም ብጀላቡ ገይሮም ኣብ ደሴታት ካናሪ ዝኣትዉ ዘለዉ ኣፍሪቃውያን ስደተኛታት መቐበሊ ዝኸውን ሓገዝ ካብ ሕብረት ኤውሮጳ ከም ዝረኸበት ኣፍሊጡ። እዚ ልዕሊ 3 ሚልዮን ኤውሮ ዝዓቐኑ ገንዘብ ንቐዳማይ መሰረታዊ ጠለብ ናይቶም ስደተኛታት ዝውዕል ምዃኑ ይፍለጥ። ጸብጻባት ኣረጋጊጾሞ ከም ዘለዉ፣ ሓለዋ ዶባት ጣልያንን ሊብያን ኣብ ባሕሪ ሜዲትራንያን ስለ ዝተረረ፣ ብዙሓት ዘይሕጋውያን ኣሰጋገርቲ ስደተኛታት ካብ ገማግም ምዕራብ ኣፍሪቃ ኣሸጋሪ ናይ ባሕሪ ጉዕዞ ብምግባር ኣብ ደሴታት ካናሪ ስደተኛታት ብብዝሒ ምብጻሕ ከም ዝጀመሩ ይፍለጥ። እዞም ከተከታተልዎም ዝጸናሕኩ ንሎሚ ካብ ዝተዳለዉ ቀንዲ ዜናታት እዮም። ሎሚ ዝጀመረ ናይ ንግዳዊ መወዓውዒ መሰጋገሪ ክትከታተሉ እንዳዓደምኩ፣ እዚ ናይ መወዓውዒ መሰጋገሪ ምስ ረኣኹም ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። ዘሐጉስ ብስራት ካብ ኒያና ሓበሻ ስቶር። ባህላዊ ናፍቖትኩም ንምምላእ ዘፈልፈል ምስ ዝብል እንጀራ፣ ባህላዊ መግብታት ሽሮን በርበረን፣ ቆሎን ጥሕንን፣ ከምኡ እውን ውዱእ ጣፍን መሸላን ኣዳሊና ኣለና። መዓስ እዚ ጥራይ፣ ዝተፈላለዩ መጻወቲ ቆልዑ ምስ ባህላዊ ክዳን ከም ዕባያ፣ ሕጃብን ካልኦት ባህላዊ ክዳውንትን ተዳልዩልኩም ከም ዘሎ ነበስር። ኣድራሻና ፊትያ ቬገን 9 ምዃኑ እንዳገለጽና ብደሓን ምጹ። ስቶክሆልም። ኣብ ሽወደን ምስ ግብረ ሽበራዊ ጉጅለ ዳዕሽ ተጸንቢረን ዝጸንሓ ሰለስተ ኣዴታት ብክሲ ግብረ ሽበራን ወተሃደራዊ ገበንን ንምኽሳስ መርመራ ተጀሚሩ ምህላዉ ሰበ ስልጣን ፍትሒ ሽወደን ሓቢሮም። እዘን ካብ ሶርያን ዒራቕን ምስ ቆልዑተን ናብ ሽወደን ዝተመልሳ ሽወደናዊ ዜግነት ዘለወን ምዃነን እቲ ሓበሬታ ኣመልኪቱ። ፓሪስ። መንግስቲ ሃገረ ፈረንሳ ንምምካት ቫይረስ ኮሮና ተመሓላሊፉ ዝነበረ እገዳታት ከፋኹሶ ቃል ኣትዩ እኳ እንተነበረ፣ ብዝተፈጥረ ሓድሽ ኩነታት ግን እቲ እገዳ ክቕጽልን ካብ ርእሲኡ ከኣ ክሳብ መጀመርያ ሰሙን ናይ ሓድሽ ዓመት ዝጸንሕ ሰዓት እቶ እቶ ኣዊጁ ከም ዘሎ ሰበ ስልጣን እታ ሃገር ኣመልኪቶም ኣለዉ። ኡምዮ። ደራስን ጋዜጠኛን ጸጋብርሃን ጎይትኦም ኣብቲ ዓመታዊ ብሽወደናዊ ጋዜጣ ቨስተርቦተንስ ኩሪረን ዝካየድ ብሉጽ ድርሰታዊ ኣበርክቶ ዝብል ውድድር ከም ሕጹይ ኮይኑ ከም ዝቐረበ ኣብ ገጻት መርበብ ሓበሬታ ናይታ ጋዜጣ ሰፊሩ ይርከብ። እዛ ጋዜጣ ካብ ዝሓጸየቶም ሸሞንተ ስነ ጥበባውያን እቶም ሸውዓተ ሽወደናውያን ክኾኑ ከለዉ፣ እቲ እንኮ መወዳድርቶም ወጻእተኛ ብምዃን ዝተረቑሐ ድማ ኤርትራዊ ደራሲ ጸጋብርሃን ጎይትኦም ኮይኑ ኣሎ። ተዓዋቲ ናይዚ ውድድር ብብዝሒ ድምጺ ህዝቢ ዝውሰን ኮይኑ፣ ክሳብ 18 ታሕሳስ 2020 ኣብ ዘሎ ግዜ ብዝተዋህበ ድምጺ ጥራይ ስለ ዝውሰን፣ ኩልኹም ንምዕዋት ደራሲ ጸጋብርሃን ድምጽኹም ክትህቡ በዚ ኣጋጣሚ እዚ ንሕና ነተሓሳስብ። እታ ናይ ውድድር ቀሪባ ዘላ ናይ ኣብዚ ዓመት እዚ ኣብ ሃገረ ሽወደን ደራሲ ጸጋብርሃን ጎይትኦም ዘሕተማ ወጽዓ እቲ ሕጻን ዘርእስታ መጽሓፍ ምዃና እውን እቲ ሓበሬታ ኣመልኪቱ ኣሎ። ኩልኹም ንደራሲ ጸጋብርሃን ከተድምጹሉ እትደልዩ ኣብዚ ምስ ኣርእስተ ዜና ተጻሒፉ ዘሎ ጽሑፍ ብምክትታል ኣብቲ መላግቦ ብምጥዋቕ ድምጽኹም ክትህቡ ከም ትኽእሉ በዚ ኣጋጣሚ እዚ ነዘኻኽር። ዝኸበርኩም ተኸታተልቲ መደብና፣ ንሎሚ ዝበልናዮ ናይ ዜና መሰናድኦ በዚ ተወዲኡ ኣሎ። ኣብ ናይ ሶኒ ናይ ዜና መሰናድኦና ስጋብ ንራኸብ፣ ብስም ኩሎም መሳርሕተይ ስለዚ ሰሙን እዚ እንዳመስገንኩ፣ ሰናይ ናይ ቀዳመ ሰንበት ግዜ እንዳተመነኹ፣ ንዓኻትኩም እውን ብድሕረ ገጻትናን ፌስቡክ እንዳተኸታተልኩም ተወሳኽቲ ዜናታትን ቀጻሊ ሓበሬታታትን ክትከታተሉ፣ ብፍላይ ከኣ ኣብ ዝመጽእ ዘሎ ዝጽባሕ ቀዳም ናይ ዜና መጽሔት መደብና ዝሰፍሐ ሓበሬታ ሒዝና ቀሪብና ኣለና። ኣብ ዩቱብ ንዘሎ ቻናልና ፈነወና ሳብስክራይብ ብምግባር መደባትና ክትከታተሉ እንዳዘኻኸርኩ፣ እዞም ኩሎም መዘኻኸሪ ብምሃብ ክፍለየኩም እየ። ሰላም፣ ደሓን ቀንዩ።